ዝኸበርኩም ተኸታተልቲ ሃገሪኖ ኢንተርተይንመንት ከመይ ቀኒኹም? ሕጂ እውን ከምቲ ኩሉ ግዜ ንብሎ ፍልይ ዝበለ መደብ ሒዘልኩም ክመጽእ ኢለኩም ነይረ። ከም መብጽዓይ ድማ እንሆ ምስቶም ሓደ ካብ ቅርሲ ኣስመራ፣ ብፍላይ ድማ ካብ ቅርሲ ኣኽርያ ኢልና ንጽውዖም ዓበይቲ ኣሕዋትና ኣያታትና ሰሳሕ እየ ሒዘልኩም መጽየ ዘለኹ። ሰሳሕ፣ ፍሳየ ሰሳሕ መቸም ኩላትኩም ኣብ ኣስመራ ተወሊድኩም ዝዓበኹም ዋላ እውን ኣብ ካሊእ ከባቢታት ዝዓበኹም ብዕላሉ ወይ ገለ ትፈልጥዎ ኢኹም ብርግጽ። ሰሳሕ ሒዘልኩም መጽየ ኣለኹ። መደባትና ተኸታተሉ። የቐንየለይ። ሕራይ ሰሳሕ፣ እንኳዕ ደሓን መጻእካ ዝዓርከይ። እንኳዕ ብሰላም ጸናሕካ። ሰሳሕ፣ ብሽምካ ክንጅምር። ዝኾነ ሰብ ሽምካ ኣይፈልጣን እዩ፣ ሰሳሕ ጥራይ ዝብለካ። ዝኾነ ዕባይ ኣስመራ። ሽምካ እባ ሓክየና። ኣነ ሽመይ ፍሳየ ክብረኣብ ምዝጉን እበሃል። እታ ቀንዲ መጸውዒትካ ግን? ሰሳሕ ሳጓይ መመቆላ። ብኸመይ እያ ወጺኣትካ ሰሳሕ? ኣነ ሰሳሕ ክትወጸኒ እንከላ ቀደም ማይ ድምነት በለስ እንዳወፈርኩ ከለኹ ዘዘሊለ ዘዘሊለ ይቆልብ ስለ ዝነበርኩ ካብኡ ተመርኩሶም ሰሳሕ ትዘልል እያ ዝዓይነቱ ተባሂሉ ሰሳሕ ዝበሉኒ ሽዓ እዋን እዩ፣ ቀደም እዩ። ቀደም። እዋ። ከመይ ነይሩ ቀደም መዕበያና ኣኽርያ ኩላትና ዝዓበናሉ? ከመይ ነይሩ እቲ ናይ ቀደም፣ ብፍላይ ኣብ ግዜ ደርጊ ትገብርዎ ነበርኩም? እስከ ገለ ካብቲ ናይ ቀደም ኣዘኻኽረና። እዋ፣ ኣብ ኣኽርያ ብዘይ ቀልዓለም ቀይሕ በለቕ እዩ ነይሩ፣ ጻዕዳ በለቕ፣ ጻዕዳ ህይወት እዩ ነይሩ። እንተኾነ ግን ምስ ድሕሪኡ እንተረኣኻዮ ግን ዳሕራይ እንዳበይ ግደ ዳሕራዮም ገደደ ኮይኑ። ምኽንያቱ እቲ እንዳበይ ግደ ዳሕራዮም ገደደ ምዃኑ ኸዓ ኩሉ ሰብ ናይ ሓሶትን ናይ ክፍኣትን ናይ ሕሜትን ዝዓይነት ኮይኑ ብኸምኡ እዩ ናይ ቅሬታ ነይሩና እምበር ብኻልእ እኮ ኣብ ኣኽርያ ዘርክብ ህይወት ጠቕላላ ኣይነበረን። እዚ ኩሉ ዝተመርጸ ብላዕለዎት ድዩ ብታሕተዎት ድዩ እዚ ኣኽርያ ቀይሕ በለቕ ጥራሕ እዩ ነይሩ። ቀደም ሕጂ ካብ ቀደም ትገብርዎ ነበርኩም እስከ ምልስ ኢልና ሰሳሕ ብፍላይ ትፍለጥሲ ምስ ወተሃደራት ናይ ደርግ ምስ ዓበይቲ ኣሕዋትና ምስ በዓል ሃንስ ይኹን ገለ ምስ ኩሎም ነብሱ ምሓሮ ምስ ኩሎም እዞም ዓበይቲ ኣሕዋትና ኮንኩም ትገብርዎ ነበርኩም ነይሩ ሕክያታት ገለ እንታይ ትዝክር? ሕጂ ኣነ ካብ ዝዝክሮ ነገር ብዙሕ ነገር ነይሩ። ምኽንያቱ ኣነ እቶም ኣምሓሩ ከም ጣንጡ ኣብ ርእሴና ኒ ንብሉ ነይሮም። ንሕና ግን ላሙስያ ናይ ምግባር ህይወት ስለ ዝነበረኒ ማዕረ ነዞም ኣምሓሩ ከማን ተተቓናቒነ ኣብዚ በዓል ደመላሽ፣ በዓል ታከለ፣ በዓል መኩሪያ ኣብዚ ማይ ኣንበሳ ሕጂ ኣኳዴቶ ዘሎ ኣብኡ ነይሮም። ኣነ ድሓር ኩሉ ህይወቶም ምስ ረኣኹዎም ንዓኣቶም ዳርጋ ናይ ህይወት ነገር ተመርኪሰ ንዓኣተን ሃሪመ እንዳጋብረይ በጥ ኢለ ዝድቅሰሉ እዋናትን ሰዓትን ነይሩ እዩ እቲ እዋን እቲ። ኣራይ ብዘይካ እንዳጋብር ከዓ ሕጂ ኣነ ካልእ እንታይ ኣላ ዝፈልጣ ሕክያ ንሕና ንኣሽቱ ኢና ነርና ከም ዝክሮ ግን ሰሳሕ መሕደሪ እንድሕር ስኢኑ ሸራሪሙ ከተማ ኣምሲኡሲ እንዳ ፖሊስ እዩ ዝሓድር ነይሩ። ከመይ ገይሩ ሓድር ነይሩ? ትኽክል። ኣብዛ ሳልሳይ ፖሊስ ጣብያ ኣብዚ እንከለዉ ከዓኒ ሕሉፍ ሓሊፈ ዘይተገብረ ተግባራት ዘይረኣይዎ ተግባራት ማዕረ ከልቢ ሓንጊረ እዚ ሰሪቐዮ መፅየ የእትውኒ ዝብልሉ እዋናት ሰዓታት ነይሩኒ ኣብቲ ግዜ እቲ። ከልቢ? እወ። ኣድጊ ኸ ከመይ እያ? ናይቲ ኣድጊ? ኦኬ፣ ናይ ኣድጊ ኸዓ ኣድጊ ሓደ ግዜ ኣርባዕተ ኣስመራ ምስ ሓረጎት ወደባይ እዚ ነብሱ ምሓሮ ኣምላኽ ብሰላም ይቀበሎ እዚ እንዳጡብ ከሎ ንዓና ኢሉ ኣርባዕተ ኣስመራ ሒዙኒ ይኸይድ። ኣብ ኣርባዕተ ኣስመራ ኣብ ሓደ ድኳን ከሎ ስክሬቶ የእትወኒ። ሽዑ ሕላፍ ሰዓት ኣብዚ እዋን እዚ ብደርጊ ሰዓት 6 ሰዓት 7 እዋን እዩ ነይሩ። ኣነ ግን ኣብቲ ግዜ ስተ ስተ እናበለኒ ክሰቲ ምስ ኣምሰኹ ንሓረጎት ወደባይ ብዝኾነ ኣነ እብለኒ እሱ ንዓናይ ማኪና ገለ ገዛይ ክወስደካ እየ ምሳይ ክትሓድር ኢኻ ክደቅሰካ እየ እብለኒ። ኣይ ኣነስ ገዛኻ ክድቅስ ኣይክእልን እየ። ኢ ላ ንዓይ ምልከት ኣነ ገዛይ ከይደ ክሓድር እየ። ኣንታ ሓላፍ ሰዓት ክሕዞኻ እዮም። ደሓን እሱ ንዓይ ምልከት ምስ በልኮ ሰዓት 10 ፈረቓን ናይ ለይቲ ትኸውን እሱ ገዝኡ ማኪንኡ ኣልዒሉ ገዝኡ ከይድ ኣርባዕተ ኣስመራ እየ ገዝኡ ኣብኣ ይኣቱ። ኣነ ብድሕሪኡ ደቂ ኣንስትዮ ኣርባዕተ ገለ ነይረን ንዓ በለ ኣነ ምሳኻትክን ዝሓድር መንገዲ ይብለየን ነይረ። ኣርባዕተ ኣስመራ ከምዚ ሕጂ እዋን ኣይኮነን ነይሩ፣ ህድሞታት እዩ ነይሩ እቲ እዋን እቲ። ህድሞታት እንከሎ ኣነ ኣርባዕተ ኣስመራ እንዳመጻኹ ካብ ህድሞ ፈቲሐ ኣድጊ ናይ መስተ ስለ ዝነበረኒ ነቲ ኣድጊ ፈቲሐ ተሰቒለዮ ቻ እንዳበልኩ ሰሪረ ሰሪረ ሳልሳይ መደበር ፖሊስ ጣብያ ይመጽእ። ሳልሳይ ምስ መጸኹ እብሉኒ በዓል ኩሎም ነይሮም ፈልጡኒ እዮም እቶም ወታደራት ከዓ ቁም ምስ በላኒ ጠጠው ምስ በልኩ ወንድማችን ስለሆነ ካንተ ጋር እደር ኢለዮም ነቲ ኣድጊ። እዚ ሓውኹም እዩ ምሳኹም ሕደር ምስ በልክዎም ካብኣ የእትዮሙኒ። ካብኣ ምስ ኣእተዉኒ ወንጀል ምርመራ የሕሊፎሙኒ። ወንጀል ምርመራ ካሜራ ኣርባዕተ ነይረ ከብዲ እግረይ ገገልቢጦም እንዳሃረሙኒ እንዳሃረሙኒ ነብር ነይረ። ክነብር ክነብር ድሕሪ ክንደይ ኢደይ ውጭ ኣቢለ ዝለኣኸኒ ሰብ ኣሎ ከምፃልኩም እየ ወንበዴ ይብሎም። እብሉኒ። ወንበዴ ኣሎ ከምጻልኩም እየ ምስ በሉኒ፣ ሓፍ ሓፍ ኣቢሎም ኣብ ማኪና በታ ሚኒባስ ሰማያዊት ሰቒሎም ምስ ክወስዱኒ ክብሉ፣ ኣነ ትኽ ኢለ እንዳ በዓል እግዚኣብሔር መቓብር ወሲደዮም። ኣብዚ እንዳ በዓል እግዚኣብሔር መቓብር ምስ ወሰድክዎም፣ ኣብኡ ኣትዮም ኩሎም ሰጓጉጦም ኣውፂኦም ኣውርዱኒ ምስ በልክዎም፣ ምስ ወረድኩ፣ መንግስቲ ሰማያት ተዋርሶ ዝሞተ ሰብኣይ ነይሩ፣ ኣበይ ኣሎ ኢሎም ኩለን እናተወራወራ ሓፍ ሓፍ ኣቢሎም ምስ ኣውፁኒ፣ ሓደ ዝሞተ መንግስቲ ሰማያት ስጋዕ ሕጂ ክሳለም ከሎ ከማን ርእየ ይዝክሮ እየ። እትው ኢለ፣ ይሄ ነው የላከኒ ኢለዮም፣ እዚ ዝለኣኸኒ ኢሎም። እዚ ልኢኹካ ብሉኒ። እዚ ሞይቱ ዘሎ እዚ ወሲ ልኢኹ ንኻልእ ዝለኣኸኒ ሰብ የብለይን ምስ በልክዎም፣ ኣብታ ሚኒባስ ከእትዉኒ ክብሉ ጣዕ ምስ ኣበሉኒ ከንፈረይ፣ ሕጂ ኦሮታ ትብልዎ ዘለኹም መካነ ህይወት እዩ ዝበሃል ነይሩ። ካብዚኣ ናብዚኣ ከንፈረይ ምስ ተቐደደት፣ ኣብኣ መካነ ህይወት ኣትየ፣ ከንፈረይ ተቐዲደ፣ ኣብኣ ኣትየ፣ ካብኣ ወንጀል ምመራይ መፅየ። ድሕሪ ክልተ መዓልቲ እዚ ሰብ እዚ ኣቦይ ሽዑ መንግስቲ ሰማያት ተዋረሶ ኣይሞተን ነይሩ፣ ብገንዘብ ጉቦ ገይሩ ኣቦይ ኣውፂኒ፣ በዚኣ መንገዲ ወፅየ። ሓንቲ ኸኣ ነይራ ናይ ኣብ ሳልሳይ መደበር መጺእካ ኣብቲ ኣፍ ደገ ትሸንካሎም መኝታ የለን ዝበሉኻ ከመይ እያ ነይራ? መኝታ የለን ገለ ክብላኒ ከኣ ሓደ ግዜ ከኣ መጺአ ከኣ ጸጊበ ገለ መለታት ከኣ መጽእ። ኣብቲ ኣብ ደገ ፖሊስ ጣብያ ከኣ ንኽእሰር ኢለ ድመዲበ ኣነ ብህይወተይ በቲ ምስ ናይ ስኽራነይ ዝመደብኮ። መሕደሪ ስለ ዘይነበረ፣ እወ፣ መሕደሪ። ከምኡ ኢለ ስለ ዝመደብኩ ኣብኡ ሸ ኣዝገቡት ገለ ኢለ ናብኣ የእትዋኒ። ምስ ኣእተዋኒ ንጎ ሻምበል ክብሮም ድብሎ በዓል ሓዝሓዝ እዩ ነይሩ ኣዛዚ። ንጎ ሕጂ ከ እንታይ ገይሩ መጺኡ ከምዚኣን ከምዚኣ ኢልና፣ ኢሉ 24 ሰዓት ኣሲሩ ከኣ ሽዓ ኣፈንይውኒ። ስምኻ እየን ነይረን ደርቢ? እወ፣ ስመይ ከም ጣንጡ ኣብ ርእሰይ ኒን እየን ድብላ ነይረን። ኣነ ግን ናይ ክፍኣት ህይወት ስለ ዝነበረኒ ከኣ ሃሃሪመየን ከኣ እንዳ ጋብር ቀላሚጦስ እየ ድቅስ ነይረ መበቆለይ። በቃ። እወ፣ ከምኡ ህይወት ነይሩኒ። ምኽንያቱ ናይቲ ኤርትራውያን ህውተት ካብ ጽፍረይ ስጋዕ ጸጉሪ ርእሰይ ነይሩ ምሳይ መበቆለይ። ተስሓ ዓርከይ፣ ሕራይ፣ ናይ ቀደም እንታይ ኣሎ ትዝክሮ እስከ ኬፍ ድበካ? ናይ ቀደም። ኣነ ዘይዝክሮ ነገር የለን። ምኽንያቱ ናይ ቀደም ዝዝክሮ ነበርኩ ህይወት። ኣነ ሓደ ግዜ ሕሉፍ ሓሊፎም ይብለካ ካብ ዝገርመካ ነዚ ወዲ በላይ ክቐትልዎ ከለዉ እዛ ናይ ኣንጎሎ ገዛኹም ክመጽኡ እንከለዉ ኣብኡ ንዑ ክቐትልዎ ከለዉ ቅድሚኡ ኣነ ኣብዛ እንዳ በርሀ ድኳን እዮም ዝሰትዩ ነይሮም። ኣነ እውን ምስኣቶም እየ ብኣ ዝሰቲ ነይረ። ከብቅዕ ከለኹ ግን ደሓር ኩነታተን ኩሉ ምስ ረኣኽወን ምስኣተን ናይ ባእሲ ህይወት ገይረን። ናይ ባእሲ ህይወት፣ ምኽንያቱ ወዲ በላይ፣ ወዲ በላይ ዝብል ዘረባታት ብዙሕ፣ እዚ ሕጂ መንግስተ ሰማያት ተዋርሱ ዝሃረሞ። እዋ። ሽዑ መዓልቲ ኣነ ግን ዋይ ገለ ኢለ ምስኣተን ተኸራኺረ፣ ምስ ክልቲኤን ተባኢሰ፣ ምስ ክልቲኤን ተባኢሰ ስቕ ኢለ ኣነ ሰተት ኢለ እንዳ ጋብር ክሓድር ኢለ ወዲኤ እንዳ ጋብረይ ክድቅስ ምስ በልኩ፣ እታ ጥይት ኣብዚኣ ምስ ሃረምኳ ኣብዛ እንዳ ኣቢ ሃይለ እንዳ ጡብ። እዋ። ኣብኣ ምስ ሓደ ሮሞዳን ዝብልዎ ጸሊም ወዲ ሕጂ ድኳን ገይሩ ኣሎ፣ እቲ ሓዉ ከማን ስዒድ እዩ ገለ ዝብልዎ። እዋ። ምስኡ ድኳን ገይሩ ኣሎ፣ ኣብታ ገዛ እቲኣ ምስኡ ገለ ምስ ወጻኹ፣ ካብኡ ምስኡ ተኸራኺሮም ክኸዱ ከለዉ ንዕኡ ከምዚኣ ገይሮም ቀቲሎምዎ። እዚኣ ትመስል እታ ህይወት ኣነ ዝነበርኩዋ ሰዓታትን እዋናትን መዓልታን እያ ብለካ። ኦኬ። ሰሳሕ ሕጂ ኣብ ካልእ ሕክያ ንእቶ እስከ፣ ኣብ ናይ ኬፋት ሕክያ ንእቶ። ኣብ ናይ ኬፋት፣ ጀምዓኻ መን እየን ነይረን? ሓቂ ሕጂ ብደይ ሕብእብእ እወ፣ ትኽክል። ደቂ ክንደይ ዓመት እየን ነይረን ኣዕሩኽ? እወ፣ ኣብቲ እዋን እቲ ኣነ ብዘይ ቀልዓለም ሓቂ ምዝራብ እየ ዝፈቱ። ሓሳዊ ኸኣ ይቆርስ እምበር ኣይምሳሕን እዩ። ኣነ ከምኡ ባህሪ የብለይን። ኣነ ሰናይት ዳንኤል ቅርቅረ ድብደባ ስጋዕ ሕጂ እውን ኣላ። መበቆላ ኣነ ኣብቲ እዋን እቲ ስጋዕ ሕጂ እውን ኣብ ኣኽርያ ኣላ። ሰላማዊት ሽማ እውን ሓፍቲ ነይራታ። እሳ እውን ኣነ ንሓፍተይ መርዓ ከመርዖ ክብል ምስ መጻኹ ካብ ሱዳን፣ ንዓኣ ንሱዳን፣ ኬድካ ነርካ ድያ? ሱዳን 16 ዓመት ገይረ ነይረ። ኬድካ መጺኣ። ሓኬና እስከ ከመይ ነይሩ ሱዳን? ኣብ ሱዳን ክንደይ ህይወት እንዲ ኣሕሊፈ። ኣይታንት ናይ እተውስ ነይረ፣ ከምዚ ናይ ቦጥ ነይረ። እዚ ወዲ ስእላይ ገዛ ኣወል ገዛውቲ ሕጂ ወጻኢ ዝቕመጥ ዘሎ ምሳይ እሱ ኣውቲስታይ ነይሩ። ኣነ ኣይታንት ነይረ ኣብቲ እዋን እቲ። እዎ። ኣይታንት እንከለኹ ግን ብኸምዚ ዓይነት ነብር ህይወት ነይረ። ጫርማ ኸ ከመይ ነይሩ ሽዑ? ካብኡ ናብኡ ክንጨርም እውን ሕቶን ሰዓትን እዋንን ኣይነበረን። ግን ኣብቲ ግዜ እቲ ግን ምስቲ ስራሕ ዝነበረ ናይ ምስታይ እዋናት ፍልይ እንዳበልና እዋናት ሰዓታት እንገብሮ ነይርና። ኦኬ፣ ሕጂ ሰሳሕ መስተ ኣቋሪጽዎ እዩ። በዚ ኣጋጣሚ እዚ ንኹሎም ተኸታተልቲ ክንሕብሮም፣ መስተ ኣቋሪጹ እዩ፣ ነዊሕ ዓመት ኮይኑ ኣሎ፣ ካልእ ህይወት እዩ ዝመርሕ ዘሎ ሰሳሕ። እዋ። ሓቂ ድዩ? ትኽክል። ኣነ 2 ዓመትን 8 ወርሕን ታሽዓይ ወርሕን ይኸውን ኣለኹ። ግን ኣብዚኣ ሓሳዊ ይቆርስ እምበር ኣይምሳሕን እዩ። ናይ ሓሶት ህይወት የብለይን። ሰለስተ መዓልቲ ግን ሰትየ ኣለኹ። እወ፣ ግን ሓንቲ ኸዓ ሓኪያ እንታይ ሰሚዐ፣ ሰሳሕሲ ኣብቲ ዕዳጋ ዓርቢ ቅዳይሲ ሰለስተ ዳብል ኣረቂ ኣዚዙስ ርእሱ ተሓጺብሉ ኢሎም። ንኸመይ እያ እዚኣ? ርእስኻ ተሓጺብካለን ዘን ኣረቂ? ምስ ገደፍካዮ መስተስ በረቂ ርእስኻ ተሓጺብካ ዶ? እዋ፣ ዓምደ ኣብርሃ ባር እንዲ ስኾ ተዓጸወ ከሎ። እዋ፣ ከመይ? እቱ ኢለ ገለ ሕጂ ኣረቂ ድብሎ መሲልዎ፣ ወላ ኣረቂ እውን ከምቲ ቅቡል ኣብኡ ሰታይ እንዲ ነይረ። ኣረቂ ምስ ኣምጸለይ፣ ኣረቂ ምጽእ ምስ በለት፣ ሰለስተ ዛብል ግበረን ገለ ኢለ። ረሲኦም ዝገበረለይ፣ ሕራይ በሉ እስከ፣ ኩልኹም ንዓይ ምሰሉ እስከ፣ ኣነ ገዲፈ ኣለኹ ኢለ፣ እዛ ርእሰይ ንስንስ ኣቢለ ከይደ ኣለኹ ኢለዮም። ወጺእካ? ወጺአ ከይደ። ሰሰ ዓርከይ፣ ናይ 90 ኢኻ ምሽ? ኣነ ቀዳማይ ዙርያ እንዴ? ቀዳማይ ዙርያ፣ እዋ። እቶም ሓራይ። ኣዎ። ሕጂ እንታይ ኣላ ኸዓ ሓኪያ ኣብ ኲናት፣ ኣብዚ ናይ ወያነ ወራር ነበረሉ። እዋ። ሰሳሕ ተሃሪምካ ነርካ? ኣነ ሸሞንተ ግዜ ተወጊኤ ኣለኹ ስውነተይ። ሸሞንተ ግዜ? እዋ፣ ነነትካ እዛ ኢደይ ዝሓፀረትላ ኣብ ማይ ቆቋሕ ታባ ሰሳሕ ደበልኩ። እዋ፣ እዋ። እዚኣ እንቋቑሖ እዩ ዝመለቖት፣ በዚኣ ኣትያ፣ በዚኣ ዝወፀት፣ እዚኣ ኢደይ ዝሓፀረትላ፣ እዚኣ ተሰሓበትላ ኣብ ማይ ሸሞንተ ግዜ ተወጊእካ? 14 ግዜ ተኻፊለ፣ ሽዱሽተ ግዜ ኣይተወጋእኹን፣ ሸሞንተ ግዜ ተወጊኤ። እዚኣ ትመስል እንታይ ይኸውን? ሕጂ ከመይ ከመይ እያ ነይራ? እስከ እታ ሽልማት ዝተዋሃብካያ ብኸመይ ምኽንያት እያ? እስከ ኦኬ፣ ኣለና፣ እታ ኲናት ከመይ ነይራ? ሕራይ፣ እታ እንታይ ኢኻ ኲናት ጌርካ? ነበረት። ቅድሚኡ ሓሙሽተ ግዜ ኣብ ኲናት ዓሊብና ነርና፣ ኮር 161 ኣነ። መርሓ በርጌድ ወዲ ቀሺ ቀዛፊ ብሎ። ሕጂ እዚ ክትመስል እንከሎ ግን ኣነ ድሕሪኡ ሓሙሽተ መዓልቲ ኣብ ኲናት ተኸፊልና። ኣነ ሕጂ ወዲ እምባ ኣሎ ኣብቲ እዋን እቲ ኣዛዚ ዘሎ ናህና ማለት እዩ ትኹሮ። ሕጂ ኣነ ንዋጋእ ሓሙሽተ መዓልቲ ክንዋጋእ እንኮልና ቅድሚኡ ሰለስተ ግዜ ተወጊኤ ኣለኹ። ቅድሚኡ ሕክምና ወዲኤ ከይደ ኣለኹ። እታ ራብዓይቲ ናይ ማቆቋሕታ ባስሳሕ ዘበልኩላ ግን ኣነ ሓሙሽተ መዓልቲ ኲናት ተገይርና ልክዕ 11 ሰብ። ታባ ሰሳሕ ትበሃል ኣላ። እወ፣ እዛ ማይ ቆቋሕ ጸሊም ርእሲ ኣራይ፣ እያ። ንቐጽል። ብዝኾነ ሕጂ ከምኡ እንዳገበርኩ ከለኹ መወዳእቱ ኣነ መርሓ ሓይሊ ኣብቲ ግዜ እቲ ወዲ ገብራይ ወዲ ዓዲ ንፋስ ሕጂ ሓሚሙ ቅድሚ ዓሚ መይቱ ኣሎ፣ ነብሱ ኣምላኽ ብሰላም ይቀበሎ። ኣነ ሽዑ ኣብቲ ግዜ እቲ መርሓ ጋንታ እየ ዘለኹ እቲ ግዜ እቲ። ክብል ክብል ድሕሪ 10 መዓልቲ፣ ድሕሪ ሓሙሽተ መዓልቲ ኲናት ምስ ገበርና፣ እንተ ረኣኹዎም 11 ሰብ ምሳይ ተሪፍና። እዋ። ርእየዮም። እንታይ ገለ ኢለ ጠሚተ፣ 11 ሰብ ምስ ኮና፣ ኣነ ሸዓ ክሹፍ ኣብዚኣ ነይራኒ፣ ጠዋሊ ንኹሎም ኣታ ገለ ኢለ፣ ሰሳሕ ገለ ይብሉኒ። እሞ ኣነ እንዳበጠሉኒ በጺሐ ክመጽእ፣ ኣብታ ድኳን በጺሐ ሽጋራይ ገዚአ ክመጽእ ገለ ይብሎም። ሕራይ በላይ ደንጉየና ገለ ኢሎም ዝሰደዱኒ ይኸይድ። ሓደ ፍስሓጽዮን ዝብልዎ ነይሩ፣ ደቕሓይ ንነብሱ ምሓሮ መይቲ ዝኾነ ኣብቲ እዋን እታ ኲናት ዝገበርኩላ። እትው ኢለ፣ ፍስሓጽዮን ገለ ብሎ፣ ሰሳሕ ገለ ብሉኒ። ንዓ ኣብዚኣ እስከ 35 ቡምባ ሃበኒ ብሎ። እዋ። 35 ዒፋን ቆጺሩ ህበኒ፣ ጸሓፎ ብለኒ፣ ጽሒፈ ፈሪመ፣ ብኣይ ከም ዝወሰድክዎ ኩሉ ፈራሪመ፣ እዛ ኢዱ ወረቐትን ካልእ ኣረኪበ፣ ነዞም ቡምባ፣ እዛ ካላሽነን ዕጥቀይ፣ በል እዚአን፣ እዚኣ ቡምባ ስጋዕ ደብጽሐን፣ ኣብዚኣ ኣጽንሓለይ ኢለ ኣረክብ ኣቢለ፣ ንዐን ኣጸጊዐሉ፣ ነዞም ቡምባ ሒዘየን ኣነ ቦታ ይኸይድ። ቦታይ ምስ ከድኩ ኩሎም 10 እዮም ዘለዉ። ኣነ መበል 11 እዮም እየ ዘለኹ። ንዑ ተኣከቡ ብሎ። እንታይ ኢኻ ክትገብር ደሊኻ ብሉኒ። ኣነ ኦኬ፣ ስምዑ ኢለ። እዚ እንታይ እዩ ብሎ። ኣብ ክሹፍ እዩ ዘሎ። እሞ ኣብ ክሹፍ ኣትዩ ዘሎ እዛ እንታይ ክንሪኦ? ኦኬ፣ ኣይተረኣኹምን ትኽክል ኢለ ኣውፅእ ኣቢለ ኤፍ1 ኢለ። ረኣይዎ እዚ ቡምባ ኢለ። 35 ቡምባ ኢለ። ኣነ ኢለ ኣብዛ ሰዓት እዚኣ ማይ ቆቋሕ ጸሊም ርእሱ ቃጠልጠል ዝበለት ጎቦ እያ ነይራ። ልዕሊ እንዳ ቀሺ ሙሴ እዛ ጎቦ ነይራ እያ ዘለና፣ ልዕሊ እያ ትኸውን እያ እታ ማይ ቆቋሕ ጸሊም ርእሱ። ሕጂ ኣነ ኢለዮም ማንም ሰብ ኢለዮም ኣነ እንተተሰዋእኩ ይሰዋእ፣ እንተዓወርኩ ይዓውር፣ እንተጸመምኩ ይጽመም። እሱ ናይ ጌታ ነገር ስለ ዝኾነ ሓንቲ ነገር ከይትብሉኒ። ኣነ ሎማዓንቲ እዛ ማይ ቆቋሕ፣ ኣነ ሎማዓንቲ ክወፅእ ሓንቲ ነገር ብረትን ዕጥቅን ገለን ዝበሃል ነገር ከይትኩሱ በይነይ ክወፅእ ኢለ ወሲነ። ኣነ ነዚኣ እሞ ክስዋእ እንዲኻ፣ ስምዑ እንዶ ክስዋእን ክውጋእን ኢለ ደይኮንኩን፣ ነዛ ዓደይ ከይጠፍኣኒ ኢለ ደይኮንኩን ዘለኹ። ሰለስተ ግዜ ደይተወጋእኹን፣ ሰለስተ ግዜ ደይተሃረምኩን። እዚ ቅቡል ዘረባ ኣይኮነን። ኣነ ኣይስምዓኩምን እየ ገለ ኢለ በዚኣ ይገድፎም ማለት እዩ። ገዲፈዮም ስቕ ኢሎም ምስ ወዓሉ ልክዕ ሰዓት 6 ሰዓት 7 ምስ ኮነት ከምዘን ክሳይ ሰዓት ነይራትና ርእየ ኣነ ወፂአ ኣለኹ። ሓንቲ ነገር ከምዚኣ ከትገብሩ ኢለ ማይ ቆቋሕ ታባ ሰሳሕ ወፃ። ውፅእ ምስ በልኩ ኣብ ኣንድሬ ኣትየ ንዓይ ንምልከት ኣቕሩብ ሽጋራ ይሰትየ። ከምኣ ግብር ኣቢለ ድሓር ልክዕ 7:30 8 ምስ ኮነት ክልተ ቡምባ ኣብዚ ክልተ ቡምባ ኣብ ኢደይ ሒዘ ኣትየ ብኸምኣ ጻጽኒት ሓዲረ እዮም። ኣብታ ዝገበርኮም ሸዓ እዚ ኩሉ በይንኻ? ኣጽዋረ ንኣትዎ በይነይ ብውልቀይ። በይንኻ ብምሉኦም ሃዲምካ? ብምሉኦም፣ ብምሉኦም እብለካ ጅው እንዳበልኩ ኩለን ኣይትርገፍ ኣይትርገፍ ምስ በልክወን ልክዕ ኣብታ ወጋሕታ ሰዓታን ዕለታን መዓልታን ሰዓታን ኣብታ እዋን እየ ስለ ዝነበረት ምስ ረኣኽዋ ሓንቲ ወዲ ተወጊኣ ነይራ ሰኣን ደልዕላ ኣብኣ ትሕምሸሽ ነይራ። ኣነ ግን ኣይረኣኽዋን ኣብቲ እዋን እቲ ጣዕ እንተበለታ ልክዕ ኣብ ማይ ቆቋሕ ታባ ዝሳሕ በልኩላ፣ በዚኣ ኣትያ በዚኣ ወፂኣትኒ፣ እዛ ኢደይ ዝሓፀረትላ እዚኣ ትመስል። ብኸምዚኣ ኣነ ሕክምና ሓይሊ ምድሪ ከረን ኣትየ። ኣብታ እዋን እቲኣ ከማን ኣይሓመመ ኣይሞተ ነለ ትንፋስ ሓውና ኣብዚኣ ነለካ ሰሎሙን ምስኡ ብሕክምና ምስኡ ነይረ። ኣነ ግን ሓንቲ ዘደናገርኩዋ ሰዓ መዓልቲ ነቲ ዋርድያ ናይ ሓይሊ ምድሪ ከረን ዝነበረ ኢለ፣ እንካ ገለ መለለ 50 ቅርሺ ኣቢለ፣ ናበይ ደሊኻ ኢሉኒ፣ ኣብዚኣ በፂሐ ክመፅእ ኢለ እንዳ ወዲ ኣሊፍ ሆቴል ኣትየ። እንዳ ወዲ ኣሊፍ ኣትየ ሆቴል ምስ ኣተኹ፣ ኣብኣ እትው ኢለ ምግበይ በሊዐ ገለ ምስ ሰተኹ፣ እንተ ረኣኻ ክልተ ካርታ ጆስ ገዚአ ይኣቱ። ኣብ ሓይሊ ምድሪ ከረን ምስ ኣተኹ፣ እቲ ቁማር ዘይፈልጥ ዝነበረ፣ እቲ ቁማር ዝፈልጥ ወዲ ኣስመራ ከማን ዘይነበሮ ነገር ኣይሞተ ኣይሓመመ እውን ሓወይ እውን ነለ ኣብኡ ናይ ምጥላዕ ህይወት ገይረ። ወዲ ምሕጹን ኣጀሚርካ። እወ። ሽዑ ሓለፍቲ ሽግር መጺእካ። በቃ ሽዑ በዓል ወዲ ፍርዙን ገለ መለታት ድሕሪ ክንደይ ሒዞሙኒ። ልዑብ። እወ፣ እንዳ ነዚ ሰብ እዚ ክንሕዞ ኣለና ገለ ኢሎም ሒዞም። እሞ ሕጂ እንታይ እዩ? ኣነ እመኑ ክሓድ ኢሎም። ልክዕ ኢለ፣ ኣነ ከምዚኣን ከምዚኣን ኢለ ሓሊፈ፣ እዘን ናይ ጠላዕ ኣምፂኣ፣ ኣብዚኣ ናይ ምጥላዕ ቁማር ፈጢረ፣ እዚኣ ትመስል እዛ ህይወት፣ እንታይ ክትብሉኒ ደሊኹም ሕጂ ኢለ። እሞ ድሕሪ ሕጂ እንታይ ክትገብር ኢኻ ኢሎምኒ። በቃ ግደፋ ዲኹም ክትብሉኒ ደሊኹም? ነዋልኩም እዘን ክልተ ካርታ ኣብ ጁባይ ኣለዋ። ድሕሪ ሕጂ ቅድድ ኣቢለ ደርብየ፣ ድሕሪ ሕጂ ኣይትንክፋን እየ፣ በዚኣ እታ እስር ቤት፣ እታ ሕክምና ወዲአ እያ ወፂአ። ካልእ ናይ እንዳ ሜስ ከ እንታይ ተሐክየና? ሕጂ እስከ ካብዚ ናይ ኲናት ወዲ ኲናትን ክንወጽእ እሞ፣ ናይ ሕክያ እንዳ ኬፋት፣ ናይ እንዳ ሜስ፣ ናይ እንዳ ዶክተር ገለ እንታይ ኣለና ሕክያ? ኣብ እንዳ ዶክተር ኣነ ረዘነ፣ እዚ በረኸት ወልደገባ ነብሱ መሓሮ ከይሞተ ረዘነ ገለ መለ እንከሎ፣ ኣብቲ እንዳ ዶክተር እንዳ ሜስ ንኣቱ ኢና ነርና መበቆልና። ሕጂ ኣብኡ እንዳሰተኹ እንዳሰተኹ ረዘነ፣ እዚ ወዲ ሓድሽ ዓዲ፣ ረዘነ ገለ ብሎ፣ ሰሳ ገለ ብሎ። እሞ ኣነ ሓንቲ ሕቶ ክሓተኩም ፍቓደኛታት ዲኹም ገለ ኢለዮም። ሕራይ ገለ ገለ ብሉኒ። ኦኬ፣ ትም ዘረባ ንሕማቕ ተረብርባ ዶ ኢለዮም። እወ፣ ትኽክል ኢሎምኒ። እሞ ኣነ ሕጂ ሓንቲ ሕቶ ክሓተኩም ፍቓደኛታት ኮንኩም፣ እዚኣ እንተመሊስኩም ኣነ ኣርባዕተ ሓሙሽተ ጥርሙዝ ከስትየኩም ይኽእል እየ ይብሎም። እምቧእ፣ እወ፣ ሕራይ ገለ ብሉኒ። እወ፣ ሕጂ ኣምጽእ ኣቢለ፣ ኦ፣ ገለ ብል። እንታይ በላ ክሓተክን ኢለ። እዚኤን ክንደየን ይብሎም። እምቧእ፣ ሰለስተ ብሉኒ። ወይ ኣነ ኸዓ እዛ ናይ ተምሪ ፍረ ዘላታ ኸዓ ኣብዚኣ ቀርቂርካ ኣላ። ቀርቂረ ከምዚኣ ገይረ ኣንዊሐ ኣለኹ። እዛ እዚኤን ክንደየን ተበልኩም፣ ኣንተ ሰለስተ ሰለስተ ብሉ በሉ ኢለ ረሲዐኩም ከም ዘለኹ ረኣይዋ ኢለ ነዛ ክስታይ ኣውፅእ ኣቢለ እዚኣ ኣርባዕተ ደይኮናን ኢለ። በዚኣ ብሰሓቕ ወላ እታ ኣዛዚት ከይሞተት ከላ ጸጋ፣ በጃኻ ስተ ድላይ ናተይ ወላ ገለ መለታት ገለ ኢለ ከማን ሽዑ ከማን ዘናግስ 200 ገለ እዩ ኣነ እቲ ሰዓት እቲ ብኸምዚታት ማለት ኣነ ዘሕለፍክዎ ታሪኽስ ኣይነበረን። ሕራይ ሰሳሕ፣ ካልእ ሕክያ ናይ ምስ ገሬ ማቶ እንታይ ኢኹም ጌርኩም? ምስ ገሬ ማቶ እዚ ሕጂ ዘሎ እንዲ ምሳና እንዲ ዘሎ ኣብ ገዛ ንሱ ዘይቕምጦ ነይረ እንደ። እዋ። ምስ ገሬ ማቶ እንታይ ዘይገበርናዮ እሞ መበቆልሲ ቁሩብ ዓው። ክንሰትን እንከለናሲ እቲ ንገብሮ ህይወትሲ ኣብቲ ሰዓት እዋንን እናተፈለጠና እንከሎ ዘይፍለጠና ነገር ህይወት። ናይታ ናይ ፓኒኖ ገለ ከመይ እያ? ናይ ፓኒኖ ኮልጌት? እሞ እሱ እንዳኸሰ እንድዩ። ኣበይ? ኣብ እንዳ ለምለም ባስታ እኮ እዩ። ዋ። ኣብ እንዳ ለምለም ባስታሲ መፁ። ምፅእ ኢሎም፣ ይብሉ። ወሰን ባስታ እየን ዝሸጣ። ፓኒኖ ኣለና፣ ፓኒኖ ገለመለ ይብልዋ። እምቧእ። እታ ወዲ ፓኒኖ የብለይን ገለ እንተበሎ ምስማዕ ኣብይዎም። ኣነ ደሓር እዚ ናይ ክሳይ ዝነበረ፣ እዚ ናይ ጻዕዳ ናይ ሕክምና ዝነበረ፣ ኣብቲ ፓኒኖ ጨዲደ ኣብኡ ገይረሉ። ኣብ ባኒ ለኺኻ? ኣዎ፣ ኣብ ባኒ ለኺከ ኣቢለ፣ ኮሚደረ ብላዕሊ ግብር ኣቢለ፣ ሽጉርቲ ግብር ኣቢለ፣ መድሃኒት? ኣዎ። ኣብኡ ብልዕ ምስ በልዓ ኣብኡ፣ እንታይ እንቋዕ ሞት ኮን ይመጾም እምበር፣ ኣነ ግዳም ኣነ ዓዲ ኮይኖም ሽዑ ሕክምና፣ ሕጂ ኦሮታ ዝበሃል ዘሎ መካነ ህይወት እዩ ነይሩ፣ ኣብኡ ሕክምና ኣትዩ። ወሲዶሞ። ኣዎ። ኣራይ፣ ካልእ ምስ ሰሌ ወዲ ጓል ብላታ። እወ። ሓደ ግዜ ኣነ ዝዝክራ እንታይ ነይራ፣ ደይተበርህ መቸም ኢደን እንዲኻ ሃንጊፍካየን። ሓደ መዓልቲ እዚ ኢድካ ምስ ተሃረምካ ምስ ተወጋእካ፣ እኽሊ ካብ ገዛ ክትሰቲ ደሊኻ፣ እኽሊ ኸኣ ነይራ፣ ኣደይ ተበርህ ኣይነበራን። እወ። ነታ እኽሊ ሒዝካያ ክትሸጣ ደሊኻ ከድካ። እወ፣ ሓቂ። ደሓር ሰሌ ወዲ ጓል ብላታ ኣብኣ ጸኒሑ፣ "ሰሌ ንዓ ሓግዘኒ" ኢልካዮ። ሓጊዝኩም ተተሓሒዝኩም ከድኩም። እወ። ኣደይ ተበርህ ኣብ መንገዲ ርኤናኹም። እወ። ኣደይ ተበርህ ግን እንታይ ኢለን፣ ሰሳሕ ወደይ ደኣ ወሪድዎ፣ ሰራቒ ደይኮነ፣ ሰሌ ወዲ ጓል ብላታ እንዳኣሉ ሰሪቑ ድወስድ ነይሩ ኢለን። ሓቂ ድያ እዚኣ? እወ፣ ትኽክል። ከመይ እያ ነይራ እስከ ከምኣ ሓቂ? ኢላ እታ ሕጂ፣ ምኽንያቱ ካብዚኣ ምስ ተረኸብና፣ ተሰኪምና ሒዝና እንዳኸድና ከለና፣ ኣደይ ኢድ ከፈንጂ ትረኽበና። እወ። እዋ፣ ወደይ ከምኡ ይገብርኒ፣ ከምዚ ይገብርኒ፣ ወይ ኢለ ኣነ ንዓ ሸይጥና ከዓ ሰቲና ኢና። እዋ። ሰቲና እታ ሰሌ ትግበር። ሰትዩ ምሳኻ? እዋ። ኦ፣ ጽቡቕ እዩ። ሰሌ እውን ሰትዩ ምሳኻ። ደሓር ካብኡ ናብኡ ንምሸጡ ምስ መጻኡ ከምዚ፣ እዋ፣ ኣነ ነበርኩን እዚ ዓይነቱ ገይረ ናይ ምቕሻሽ ህይወት ገይረ፣ ናይ ገይረ። ምቕሻሽ። ኣነ ቅድም ኣብ ሱዳን እቕመጥ ነይረ። እዋ። ኣብ ሱዳን ምስ ተቐመጥኩ ብዙሕ ዓመት ምስ ገበርኩ ብዝኾነ መርከብ ገይረ ኣብ ሊብያ ኣትየ። እዋ። ኣብ ሊብያ ዓመተይ ምስ ሰራሕኩ፣ እንታይ ዝብል ትእዛዝ መጺኡ፣ ሽዑ ዓመተይ እንከለኹ፣ ንኤርትራውያን ንኢትዮጵያውያን ኣብዚ ዘለዉ ገገፊፍኩም ሒዝኩም ኣብ ዓዶም ስደድዎም ተባሂሉ። ንዓይ ምስኣቶም ተታሒዘ ኣለኹ። ኣነ እብሎም፣ ስምዑኒ እብሎም፣ ኣነ ኣብ ቦርት ሱዳን እየ ተወሊደ ዝዓበኹ። ኤርትራዊ ክንሰይ እንከለኹ፣ ኣነ ግን ኣብ ቦርት ሱዳን ተወሊደ ስለ ዝዓበኹ፣ ስድራ ቤተይ ኣብ ቦርት ሱዳን ስለ ዘለዉ፣ ቦርት ሱዳን እየ ገለ እብሎም። እንታይ እዛ ዝብለኩም እየ። ካልኣይ መዓልቲ ዝጽውዑኒ። እዛ ከምኣ መልስዎም። መበል ሳልሳይ ክላ፣ እዚ ቆልዓ እዚ ሓቁ ከይኮነ ኢሎም ንዓይ ብመርከብ ምስ ሰደዱኒ ንቦርት ሱዳን፣ ነቶም ካልኦት ኣብኡ ዝተረፉ ንኤርትራን ንኢትዮጵያን ኣብኡ ገፊፎም ናብዚ ምጽኦምዎም። እዋ። ኣነ ብኸምኡ ኣብኡ ነብር ነብር ምስ ነበርኩ ንቦርት ሱዳነይ፣ ካብ ሱዳነይ ከዓ ሽዑ 93 ናብዛ ዓዲ ጠቕሊለ ኣየ። ካልእ ከኣ እንታይ ኣላትና ሕክያ መስለካ? ሰናይ ወዲ በረ። እ? ሰናይ ወዲ በረ። ሰናይ በረ። በረ ኢልካ? እንዳ በረ ድኳን። እወ። ኣሜሪካ ምስ ከደ ክዳውንተይ ንሰሳሕ ሃቡለይ ኢሉ። እወ። ክዳውንቲ ክትወስድ ገዛ ምስ ኣተኻ ጽብቕቲ ቻርጀር ናይ ሞባይል ረኺብካ። እወ። ክዳውንቲ ገዲፍካ ግን ነተን ቻርጀር ሒዝካ ኢኻ ዕዳጋ ሓራጅ ተራኢኻ ኢሎምኻ። ቅብልቲ እያ። ሃበኒ ኢለ ከም ጣንጡ ርእስኒን ኢለ ቀጻሊ። ምስ ኣበየን፣ ኢለ ነተን ኣብኡ ነበራ ቻርጀር ኣልዒለ ዕዳጋ ሓራጀይ ንኽሸጠንን ሰብ ብተዘዋዋሪ ኢንዳይሬክት ገይሮም ኢድ ከፈንጂ ክሕዙኒ ሓንቲ ኮይና፣ ኢደን ከይተረፈት ኣይሞተት ኣይሓመመት ኣላ ካብቶም ከማን። ወጻኢ እያ ዘላ መጽያ ነይራ ከማን እዛ ዓሚ። እተን ክዳውንቲ ናይ ሰናይ ግን ተዋሂብካ ሽዑ። እሳተን ግን ውዒሎም ሓዲሮም፣ ዋይ ንዑ በጃኹም ነረኩቦ፣ ነረኩቦ፣ ድሕሪ ክንደይ ተመሊሰሎም እንታይ ኢና ረኪቦም እተን እዚኣ። ቻርጀር ተመሊሳ? እዋ፣ እተን ክዳውንቲ? እተን ክዳውንቲ እያ። ቻርጀር ምስ ረኣኻ ኬፍ ሂባትካስ ነተን ክዳውንቲ ክትወሃበን እንዳሓሰብካ ገዲፍካ ቻርጀር ሒዝካ ዕዳጋ ሓራጅ ከድካ። እወ። ብኣ ጌርካ ሽዑ እንዳ ዶክተር እያ ማለት። ኣብኣ እንዳ ዶክተር እንዳ ሜሴ፣ ኣብኣ እንደ ትኳትሮ ኦራይ ኣብኣ እንደ ነይረ ቀደም። ቅም። እወ። ሕጂ ኣምላኽ ኢዱ ሚሩለይ ገዲፉ እየ ትመስል ኣለካ ኢዱ ሰላም ረኺብካ። እወ። ካልእ፣ ቀደም፣ ኣብ ገዛውትና ቀደም መርዓ ገለመለ ክግበር ከሎ መርዓ ትፈጊእኩም ነይርኩም። ቀደም ምስ በዓል ዓይኒ ገለመለ ኮንኩም። እወ። ከመይ እያ ነይራ እዛ ናይ መርዓ? እንታይ ምስ ኣበይኹም እዮም መርዓ ትፈጊእኩማ? እሳ እንዳ ልዕሊ እንዳ በርሀ ድኳን ዘላ ደለ ተንኪኤል። እዋ። ጓላ ክትምርዖ ከላ ኣብኡ ቀጻሊ እዞም ወላይስን ወታደራትን ኣብኡ መመጽኤን ከዓ ክሳይ ስለ ዝገብሩ ነበሩ። ባይ፣ ሕጂ እንተ ረኣኻዮም ኣብኡ ከዓ ኩሎም ተኸታቲሎም ነታ ከባቢ ምስ ነበሩ፣ ብድሕሪኣ በቃ ንሕና መወዳእትኡ እታ ዝመጸት ትምጻና ገለ መለ ኢልና ሸዓ መዓልቲ ከማን ኣብዛ እግሪ እንዳ ኣቦይ ክስቶ እዛ ጎቦ ፊትና ዘላ። ዋ፣ ዋ፣ ዋ። ኣብኣ ደቂሰ ሓዲረ ከማን ሸዓ መዓልቲ። ንዓ ፈጊእና ኣብኣ ደቂሰ ሓዲረ። እንታይ ገይራትኩም እታ መርዓት ግን ፈጊእኩም? በቃ እንታይ ምብላዕ ድየን ኣቤናኹም፣ መስተ ኣቤናኹም ነቲ እንታይ? ገዛሲ ንሕና እቲ ንደልዮ ነገር ወላ ንምስሳዕ ድዩ ንኹሉ፣ ወላ ንምብላዕ ድዩ ንምስታይ ድዩ ናይ ምውናን ብፖሊስ ስለ ክሳይ ዝገበራ፣ ገይረናኹም። ብፖሊስ ከም ጣንጡ ነሰናኒ ስለ ዝበላ፣ ዋይ ነዚኣተን እምበኣር ናይ መርዓት ኣርባዕተ ነጥቢ ከነርእየን ኢና ኢልና ንዓ ፈጊኤያ ኣነ እንዳ ቀሺ ሙሴ ኣብታ ጎቦ ደቂሰ ሓዲረ። ኣላ፣ ዋ፣ ክንደይ ህይወት እዩ ዝሓለፈ። ጥዑም ህይወት እዩ ሓሊፉ። ዋ፣ ዋ፣ ከምዚ ሕጂ ቁሩብ። እ? ሕጂ ከምኡ እንድዩ። ሰሳሕ ኣሪግካ ዶ? ካብኡ ናብኡ ዳርጋ 48 7 ወርሒ፣ ዓመትን 5 ወርሕን ተሪፋ ዋላ ንሕና። ኣባ ግደፍ 48 እንዳ ንሕና ላላ፣ ኢና ቀሪብና ዘለና። ን50 ከኣትዋ፣ ቆልዓ እስኻ ሃገር ሓወይ ክንዳይና ትበጽሕ ኒኻ። ክንዳኻ ይበጽሕ ንእሽተይ ኒኻ፣ ቀሪብና እንዲና፣ እሞ ኣርባዓታት ቀሪብና እኮ። ኣይ፣ ኣይኮኑን ኣይጥዕሙን፣ ንእሽተይ ኢኻ እስኻ፣ እንተ ስሳሕ በጻሕካ መመሊስካ ኢኻ እንድሕሪት ትጎታ፣ ኣንኪልካ ኣለኻ ከምዚ ናይ ላላ፣ ኣይኮንኩን፣ ኣነ ሕሰቦ እንዶ፣ ክንደይ ተወሊደ መስለካ፣ 1974 ተወሊደ። ጥራይ? ኦ፣ ብግእዝ እዩ ዝና-፣ ደሓን፣ ላላ፣ ላላ፣ ብግእዝ እዩ፣ ብግእዝ እዩ ናይ ሰብ። ኣነ መኮንን ሓወይ እኮ፣ ኣነ እኮ ሕሳስ ልደ ናይ ገዛና። ኣንኪልካ ኢኻ ገዛኻ? እወ፣ ገዛ ደኣ ንግዳማይ ንዓዲ ገይረዮም እንዲ ካብ ቀደም ኣትሒዘ። ከመይ እስከ፣ ገለ እስከ ሓክየኒ። እወ፣ ሓፈሻዊ እንታይ እዩ ዘይገብሮ ነገር ኣይነበረኒ። ፋርኔሎ ከይተረፈ እዩ ሰሳሕ፣ ኣነ ካብ ፋርኔሎ ገለ መለታት ዘይኮነ፣ እዚ ናይ ዕቁብ ናይ ማሕበር ገለ ኢለ እንደቐምጦ ሳንዱቕ ነይሩ፣ ናይ ማሕበር ናይ ዓተከሌዛን ናይ ደይ ነይርዋ። ስቕ ኢለ ኣብኡ ተቐቢለ ነጽሕፎ ንዕኡ ወላ ሕጂ ስጋዕ ከይደ። ብመስተ ጥራይ? ንኸምኡ። ትጋብዝ ኢኻ ከኣ ሰሳ? ኣነ ንኹሉ ሰብ እንድሕር ደኣ ረኺበ ዝፈልጦ ከኣኒ፣ ወላ እዛ ናተይ ትትርፈኒ ዝበሃላ እየ ነዛ ሃብየ፣ ነዛ ሃብየ ከምኡ። ሕጂ ንኹለን ኣነ ነለካ ዶ መሓሪ ተመኒ እንጂ ሕዋ ኣነ እንደ እዚ ኩሉ እንዳሸቀጠትክላ። ኣብኡ ሰቲ እንዳሰተኹ እንዳተሃብየ ነቲ ሃብየ እናሪእኻ መበቆል ከምኡ እዩ። ብፍላይ ነዚ ኣኽርያ ቀይሕ በረቕ ከኣኒ ናይ ንደቂ ሰባት እንካ ምባል ፍርሕ የለን። እምበር፣ ምስዚ ሕጂ ደኣ ትሪኦ ኣለኻ፣ ሃቡኒ ህበይ ይገብር፣ ካብ ህበይ ናብ ጓውና ኣሰጋግር ትሪኦ ዘለኻ እቲ ህይወት። ሰሳሕ፣ ሓደ ግዜ ናብ ሳልሳይ መደበር፣ ሶስተኛ እዩ ዝበሃል ነይሩ ሽዑ፣ ትኽክል። ኣብ ኣፍ ደገ ሸንካሎም። እዋ። እንታይ ገይሮምኻ እስከ ሓኪም? ኣነ ክሸይን እንከለኹ ሽዑ ንዓኣቶም ኢሎም ኣእትዉኒ። እንዳሃረሙ? እዋ፣ እንዳሃረማ ገለ መለታት የእትወኒ። ሕጂ ምስ ኣተኹ ንጽባሒቱ እንታይ ኾንካ ብለኒ፣ ሻምበል ክብሮም እዩ። ይህ እንታይ ኾንካ ከምዚ ከምዚ ጌርካ ኢሉኒ። ዋ፣ ኣነ መሕደሪ ምስ ሰኣንኩ ንኽሓድር ኢለ ዝገበርክዎ ነገር ኢለዮ። እዚኣ ትመስል ኣብኣ ሻዕ። ነጻ ሰዲዶምኻ። እወ። ጽቡቕ። ሰሳሕ፣ ሓደ ግዜ፣ ሮማ ሓፍትኻ እንዳ ፖሊስ ሒዛትካ ከይዳ ነይራ። እወ። ከመይ እያ ነይራ? እወ፣ ኣነ መጀመርታ ሓደ ጉዳይ ገይረ ነይረ፣ ንመኮንን ንዓይ ምስ ሰኣኑኒ፣ ንመኮንን ሓወይ ረኺቦም፣ ንዓይ መሲልዎም ኣእትዮሞ ኣብ ፖሊስ። እወ። እዚ ምስ ኣእተውዎ ድሕሪ ክልተ መዓልቲ ሓፍተይ ሒዛትኒ ትኸይድ። እወ። ሒዛትኒ ከይዳ ናበይኺ እንተበልኩዋ፣ ዋ፣ ንዓና ኢላ ኣብታ እንዳ ፖሊስ። በሉ እዚ ኣእትየልኩም እሞ እሱ ኣውፅለይ ኢላ ንመኮንን ሓወይ ምስ ኣውፀቶ ኣነ ኣእትውኒ ኢሎም ምስ ኣእተውኒ ነቲ ፍኒስትራ ክፍት ኣቢለ ኣቲ ሸገ፣ ኣቲ ሮማ ሸገ፣ ሸገ፣ ሸገ ነርኪ ንመኮንን ሓወይ ወሲድኪ እንደሞ ንዓይ ኣእቲኽኒ ናብ ደገ። ሽሩፍ ኣእቲኽስ ጥቕሉል ኣእቲኺ ናብ ደገ ኢለ። ሰሳሕ፣ ሓደ ግዜ ከኣ ንሃብተ፣ እወ። ብጫን ቀይሕን ክዳን ተኸዲኑ መጺኡ። ሰሳሕ፣ ከመይ ዘኒጠ ዶ ምስ በለካ እንታይ ኢኻ ኢልካዮ? ኣይ ሃብተ ጊዮርጊስ፣ እታ ከዝንጣ መሲልኪ ኣሞክሲሊን ደኣ ብሕብሪ ገለ ኢለ። ኣሞክሲሊን ጫን መሲልክዎ። ብዙሕ ናይ ህይወት ጥቕስታት ኣለካ፣ ባዕልኻ ዝመስረትካዮም፣ ዋላ ብሂላት ገለ መለ። እወ። እስከ ገለ በለና እስከ። እወ፣ ንኣብነት እንታይ መስለካ ኣነ ክብል ዝደሊ፣ ፈንጠርጠር ናይ ከልቢ ቅጭጭ ዝሰሰለት። ምኽንያቱ ከልቢ ፈንጠርጠር እንተበለ እታ ከልቢ ቅጭጭ ዝብላ ነገር የለን። ካልኣይቲ እውን ሓሲብካ ዝገበርካዮ ነይጎድኣካ፣ ኣጥቂዕካ ዝመተርካዮ እውን ነይሓንቀካ። ንዓሻ ተዓዘቦ፣ ንለባም ከኣ ሰዓቦ። ወርቂ እንተጠፍአ ሚዛን ወርቂ ኣይጠፍእን እዩ። ኣምላኽ ንኣድጊ ልቡ ፈሊጡ ቀርኒ ከሊእዎ። ምኽንያቱ በዛ ጸጋመይቲ እግሩ ከም ዝረግሕ እምበር ከም ዝወግእ ዕድል ኣይሃቦን። ሰሳሕ እንተደይዘረት፣ ደርሆ እንተደይጸሓተረት እንታይ በሊዓ ምሓደረት? ኣንበሳ ዕድመ ዓዲሙ ንኹሎም እንስሳ፣ ጥዑም ተበሎም ጥዑም እያ መልሳ። ምኽንያቱ ኣንበሳ ንኹሎም ዕድመ ዓዲምዎም፣ ሳዕሪ ቀሪቡሎም፣ ሳዕሪ እንዳበልዑ ከለዉ ጥዑም ዶ ኢልዎም? እወ ጥዑም። ኣይጥዑምን ከይብሎም ከይበልዖም ፈሪሖም ንኸምዚ ይነብሩ ነይሮም። ዱባ እውን ንዓቐብ ኣውፅኑ እምበር ንቁልቁል በዓለይ ኣለኹ ኢላ። ምኽንያቱ ዱባ ንዓቐብ እንዳዓለበ ከይደፊእኻ ኢኻ ተወፅኣ እምበር ናይ ቁልቁል በዓላ ቅድሜኻ ቀዲማትካ ኣብ ዝኾነ እያ ትበፅሕ። ወይ ኣነ ጉዳም ለባም እንዳመሰልኩ ተቐይረ ናብ ገልዳም። ዕዳጋ ኣውሪደዮ ሓሳበይ ደድሕሪኡ እሞ እንታይ ክዓብሰለይ። ወይ ሰብ ጉዳም ለባም እንዳመሰለ ተቐይሩ ናብ ነውራም። ንእስነት እንተዝምለስ ሽዑ ነይሩ ባህታ ሓጎስ። ኣደይ ቁንጪ ደመይ ክሳዕ ዝፈስስ ከይትቐብጺ። ንጠብጠብ ናይ ኣንጭዋ ንድሙ መሕነቒኣ እዩ። ከመይ እስከ ምስ ቲንቲኖ ከዓ ሓንቲ ኣላ። ከመይ እያ ነይራ እታ፣ ሰይጣን እየ ገለ ኢሉ ዝገበራ ከመይ እያ ዝክራ ድያ? ወይ ምስ ቲንቲኖ እኮ ሓሳእ ከልቢ የጥርጥ ነይሩ፣ ሓሳእ ኣብ እንዳ ገልቢ፣ ኣብ እንዳ ጋብሪ። እዋ። ኣነ እንዳ ጋብሪ ድቅስ ነይረ፣ ባህሪ ከምኡ ነይሩኒ። ምኽንያቱ ሕማቕ ይገብር፣ ኣነ ኣክን መደቀሲ ናይ ገዛይ እንዳ ጋብሪ እየ ድቅስ ነይረ። እዚ ክብል፣ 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 ሕጂ ሓደ ግዜ ከምዚ ናይ ሰይጣን መልክዕ፣ ገለ ኣታ ትንትኛ ኢለዮ። እስኻ መበቆልካ ዋላ እቲ ምስልኻ ናይ ሰይጣን፣ ዋላ እቲ መበቆልካ ናይ ሰይጣን ስለ ዝኾነ፣ እዚ ነገር እዚ ንዓይ ከተቕርብ ኢልካ ኣይትሕለፍ። ብዝኾነ ግን ኣነ ብዘይ እዋኑ እታ ዝገበርክዋ ሰዓት 2 ናይ ለይቲ፣ ሰዓት 1 ናይ ለይቲ ደወል እንዳ ጋብር ደዊለ። ለይቲ? ለይቲ። ባዕለይ ብውልቀይ ከይደ ኣብኡ ደይበ ደወል ደዊለ፣ ኩሉ ሰብ ክሳለም ኢሉ ምስ መጸ፣ ክሳለም ኢና ተደዊሉሉ ምስ መጸ፣ 31 ሰባት ተኣሲሮም ኣብቲ እዋን እቲ። እቶም ተኣሰሩ ዓበይቲ ሰባት እዮም። ምስ ተኣሰሩ ኣብ ፍርዲ ሸንጎ ዕዳጋ ዓርቢ ጥቓ እንዳ ከበደ ሽባር ኣብኣ ኩሎም መቕጻዕቲ ተቐጺዖም። እዚኣ ትመስል። ኣነ ድሕሪ ክንደይ እንዳ ጋብር ከይደ ሰንበት ምድሪ እትው ኢለ ኩሎም ካህናት፣ ኣነ ካህናት ኢለዮም። ኣምላኽ ሓላል ገይሩ ፈጢሩኒ ከሎ ናይ ሓራም ህይወት ስለ ዝገበርኩ ናይ ሰይጣን ህይወት ይቕሬታ ግበሩለይ። ምኽንያቱ እዛ ደወል ዝደወልኩ ኣነ ከምዚኣ ገይረ ኣደዊለ ንዓይ ዘይኮነ ዘረባ ዝዛረብ ነበር ነው። ድሕሪ ሕጂ እምበኣር ምሳና ተፋቐር ኢሎም በዚኣ ምሒሮምኒ ምስኦም እነብር ነይረ። ብፍቕሪ ትነብር ኣለኻ። እወ። ሕራይ ሰሳሕ፣ ብጣዕሚ ኢና ነመስግን። እዋ፣ ናይ ዕድመን ብሓቂ። ጥዕናን ይሃብካ። እዋ፣ ኩሎም ፈተውትኻ በዚ ኣጋጣሚ እዚ ሰላም ኢልካዮም ኣለኻ፣ መተዓቢትኻ ኩሎም። ብጣዕሚ እየ ለመስግን ሰሳሕ ሓወይ። ናይ ብሓቂ ኣያይ። ሃገር ሓወይ፣ ኣነ የቐንየለይ ሰሳሕ ቤተሰበይ ሓወይ። ዓጽመ ስጋይ እንዲኻ። ኣራይ። ሕራይ እምበኣር፣ ክቡራት ተኸታተልቲ፣ ምስ ሰሳሕ ዝነበረና ዕላል ከምዚ ይመስል ነይሩ። ንሰሳሕ ምሉእ ዕድመን ጥዕናን ንምነየሉ። ዝኾነ ንሰሳሕ ክትረኽብዎ ትደልዩ፣ ብመንገደይ ክትረኽብዎ ትኽእሉ ኢኹም። ሰሳሕ ኩሉ ግዜ ደገፍኩም ኣይፈለዮ። ሰሳሕ ዓቢ ሓውና ኣያና፣ ደገፋትኩም ኣይፈለዮ። ነዚ ዕላል እዚ ድማ ንምዝኽሪ ነቲ ዝዓበየሉ ሰሳሕ፣ ንሕና ዝዓበናሉ ገዛውትና ኣብ ኣኽርያ ማይ ኣንበሳ ኮይነ እየ ዘካይዶ ዘለኹ። ኣኽርያ ማይ ኣንበሳ ነለኩም፣ ምስዚ ዛሕሊ ኮይኑ ኣሎ፣ ቁሩብ ዛሕሊ ኣሎ፣ ጥሉል ክራማት። ንማይ ኣንበሳ ዳርጋ ምምላኣ እያ፣ ቁሩብ ተዋህላ ኣላ። ንኩልኹም መተዓብይቲ፣ ንኩልኹም ኤርትራውያን፣ ንኩልኹም የቐንየለይ፣ ብጣዕሚ እየ ዘመስግን። ሰላም።